ሰላም ሰላም ክቡራት ተኸታተልቲ፣ እንኳዕ ናብ HCI Routing and Switching ቱቶርያል ቁፅሪ 5 ብሰላም መጻኹም። እምበኣርከስ ናይ ሎሚ ትምህርትና ብዛዕባ ኮንፊገሪንግ IP ኣድሬስ እዩ። IP ኣድሬስ ኣብ ራውተር ኢንተርፌስ፣ ኣብ ስዊች ኢንተርፌስ፣ ኣብ ፋየርዎል ከመይ ጌርና ኮንፊገር ከም ንገብር ዝብል ነገር ክንርኢና ማለት እዩ ክቡራት ተኸታተልቲ። ስለዚ እቲ ብዋናነት ኣብዚ ቱቶርያል እዚ ንሪኦ ወይ ድማ ንምሃሮም እንታይ እንታይ እዮም ዝብል ነገር፣ ሓደ ብዋናነት IP ኣድሬስ ኮንፊገሬሽን ኢና ክንርኢ ማለት እዩ። ኣብ ኢንተርፌስ IP ኣድሬስ ከመይ ጌርና ኢና ኮንፊገር ንገብር ዝብል ነገር ክንርኢ ኢና። ካብ ቀፂልና ክልተ ኮምፒውተራት ተጠቒምና ከም ዝትሪእዎ ዘለኹም ማለት እዩ፣ on the same subnet mask, on the same network ኮንፊገር ጌርና ኮኔክቲቪቲ ከመይ ጌርና ኢና ቼክ ንገብሮ ወይ ድማ እቲ ኮኔክቲቪቲ ከመይ ጌርና ቴስት ንገብሮ ብፒንግ ኮማንድ ተጠቒምና ዝብል ነገር ብደንቢ ክንርኢ ኢና ማለት እዩ ክቡራት ተኸታተልቲ። ካብ መጨረሻ ካፕቸር ክንገብር ኢና እቲ ኮሚኒኬሽን፣ እቲ ፓኬት ማለት እዩ፣ ፍሎ ኦፍ ፓኬት ካፕቸር ክንገብሮ ኢና ብዋየር ሻርክ ተጠቂምና። ስለዚ ብርክት ዝበለ ሓበሬታ ሒዘ መፅእ ኣለኹ ማለት እዩ። ብርክት ዝበለ ብጣዕሚ ብዙሕ እና ጠቓሚ ዝኾነ ሓበሬታ ሒዘልኩም መፅእ ኣለኹ ክቡራት ተኸታተልቲ። ስለዚ ብፅሞና ንክትከታተሉ ብክብሪ ይዕድመኩም። ባርከስ ብዙሕ ግዜ ከይወሰድና ናብቲ ዋና ትምህርትና ክንኣቱ ኢና ማለት እዩ። ስለዚ ክልተ ቶፖሎጂ ተጠቒምና ከም ትሪእዎ ዘለኹም ክቡራት ተኸታተልቲ፣ እቲ ናይ መጀመርያ ሓደ ክልተ ራውተር ኮኔክት ገይረዮም ኣለኹ። ራውተር 1 ምስ ራውተር 2 ማለት እዩ። ብዩቲፒ ኬብል፣ እዚ ብዩቲፒ ኬብል እዩ። ስለዚ ናይ ራውተር 1 ኢንተርፌሱ ጊጋቢት ኢተርኔት 0/0/0 ምስ ራውተር 2 ኢንተርፌሱ ጊጋቢት ኢተርኔት 0/0/0 ኮኔክት ጌርና ኢና። ስለዚ እቲ IP ኣድሬስ ድማ 10.10.1.1/24 ንራውተር 1፣ ከምኡ እውን 10.10.1.2/24 ንራውተር 2 ማለት እዩ። እዚ እንታይ እዩ ዘመላኽተኩም ክቡራት ተኸታተልቲ? ራውተር 1ና ራውተር 2 ሓደ ዓይነት ኔትወርክና ሓደ ዓይነት ሳብኔት ምህላዎም እዩ። ከምኡ እውን ካልኣይ ቶፖሎጂ ክልተ ኮምፒውተራት ኮኔክት ገይረን እያ ማለት፣ እዚ እውን ብዩቲፒ ኬብል። ስለዚ ኮምፒውተር 1 ምስ ኮምፒውተር 2 ማለት እዩ። IP ኣድሬስ ድማ 192.168.1.1/24 ኮምፒውተር 1፣ ከምኡ እውን 192.168.1.3/24 ኮምፒውተር 2 ማለት እዩ። እዚ እውን ዘርእየና ክቡራት ተኸታተልቲ ኮምፒውተር 1 እና ኮምፒውተር 2 ኣብ ሓደ ዓይነት ኔትወርክ ወይ ድማ ኣብ ሓደ ዓይነት ሳብኔት ማስክ ከም ዘለዉ ይሕብረና ማለት እዩ ክቡራት ተኸታተልቲ። ስለዚ ቀጥታ ያው እቶም መጀመርያ እቶም CLI ክፈትዎም ና ክልቲኦም ራውተራት። ስለዚ ራውተር 1 እና ራውተር 2 CLI ከፍትዮ እኒኹም። ስለዚ ብቀጥታ እንታይ ኢና ንገብር ክቡራት ተኸታተልቲ? ካብ ራውተር 1 ኢና ንጅምር። ራውተር 1 ብደንቢ ምንታን ክረአየኩም ከፍርየልኩም እየ እቲ ፅሑፍ። ስለዚ እንታይ ኢና ንገብር? መጀመርያ ዲስፕሌይ ይብልሞ፣ ዲስፕሌይ ኢንተርፌስ፣ ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም፣ ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም ክቡራት ተኸታተልቲ እንታይ እንታይ እዩ ዘርእየኩም? እቶም IP ኣድሬሳት የርእየና ማለት እዩ። ሕዚ እንድሕር ሪኢኹም እንድሕር ኮንኩም ጊጋቢት ኢተርኔት 0/0/0 እቲ ሕዚ ኮኔክት ገይረ ኣለኹ ማለት፣ ካብ ራውተር 1 ናብ ራውተር 2 ኮኔክት ዝገበርናዮ ኢንተርፌስ እዩ። IP ኣድሬስ ዝበሃል የብሉን፣ ኣንኣሳይንድ ይብለና ኣሎ። ፊዚካል ኣፕ እዩ፣ ፕሮቶኮል ኢዝ IP ፕሮቶኮል ዳውን እዩ ማለት እዩ። ስለዚ ኣብዚኣ ድሓር IP ኣድሬስ ምስ ኣቐመጥናላ እዚ ኣፕ ትኾን እያ። እዚኣ እውን ኣንኣሳይንድ እያ፣ እታ ኣሳይን ገርና IP ኣድሬስ ክተርእየና እያ ማለት እዩ። እዚ ብቀጥታ እቲ IP ኣድሬስ ኮንፊገር ንገብሮ እስኪ። ስለዚ ሲስተም ቪው፣ መጀመርያ ዲቫይስ ኔም ንቐይሮ እስኪ፣ AR1 ኢልና ኢና እዚ። ካብኡ እንታይ ኢና ንገብር ክቡራት ተኸታተልቲ? ኢንተርፌስ ስቱዲዮኹም ጊጋቢት /0/0/0 ዲስፕሌይ ዚስ እንድሕር ኢልኩም ኣብዚ ኢንተርፌስ እዚ ፓርቲኩላር ማለት እዩ ኮንፊገር ዝተገበረ ነገራት ንምርኣይ እንድሕር ኢልኩም ዲስፕሌይ ዚስ ኣብ ዘለኹም፣ ኣነ ሕዚ ኣብ ኢንተርፌስ ቪው ኮይነ ዲስፕሌይ ዚስ እንድሕር ኢለ ኣብታ ኢንተርፌስ ኮንፊገር ዝተገበረ ነገር ይነግረኒ ማለት እዩ። ኣብ ፕሮቶኮል ቪው እንድሕር ኮይኑ ኣብ OSPF፣ ኣብ OSPF ኤሪያ 0 ንኣብነት እንድሕር ኮይኑ ኣብ OSPF ኤሪያ 0 ኮይኑ ዲስፕሌይ ዚስ እንድሕር ኢለ ኣብ OSPF ኤሪያ 0 ኮንፊገር ዝገበርናዮ ነገር የርእየና ማለት እዩ። ከምኡ ተመሳሳሊ ማለት እዩ ክቡራት ተኸታተልቲ። ስለዚ ኣብዚ ምንም ኮንፊገር ከም ዘይተገበረ እዩ ዘርእየና ዘሎ። ስለዚ እንታይ ኢና ነቐምጥ? መጀመርያ ዲስክሪፕሽን እስኪ ነቐምጦ። ዲስክሪፕሽን ንምቕማጥ DS ኢልኩም ዲስክሪፕሽን ማለት ታብ እንድሕር ፀቒጥኩም ክቡራት ተኸታተልቲ ዲስክሪፕሽን ማለት። ስለዚ ዲስክሪፕሽን ዚስ ኢንተርፌስ ኢዝ ኮኔክትድ ቱ ጊጋቢት ኢተርኔት 0/0/0 ኦፍ AR2 ማለት እዩ፣ ራውተር 2 ማለት ኮኔክት ጌርና ኢና ኢሉና ኣሎ። ካብ IP ኣድሬስ ኢና ነቕምጥ። IP ኣድሬስ ኢልኩም IP ኣድሬስ ታብ እንድሕር ፅሒፍኩም 10.10.1.1 ካብ ሳብኔት ማስክ እዩ። ሳብኔት ማስክ ብክልተ መልክዕ ምቕማጥ ንኽእል ኢና። ሓደ ሳብኔት ማስክ ፕሪፊክስ ሌንግዝ እዩ፣ ሌንግዝ ብምቕማጥ ማለት እዩ። ማለት ሕዚ እቶም ናምበር ኦፍ ኔትወርክ ቢትስ ስፔሲፋይ ንገብር ኢና። 24 ትኹን 24፣ 32 ትኹን 32፣ 26 26 ማለት እዩ። ብካልእ ድማ ብዶቱ ደሲማል ፎርማት እዩ። ዶቱ ደሲማል ፎርማት ማለት ብከምዚ ማለት እዩ። 4 ኦክቴት ኖርማል ክንፅሕፍ ኢና ማለት። ስለዚ እንታይ ኢና ንገብር? ኣብዚ ናይ መጀመርያ ኣብ ራውተር 1 ብሳብኔት ማስክ ፕሪፊክስ ሌንግዝ ኢና ክንጥቀም፣ ኣብ ራውተር 2 ግን ብዶቱ ደሲማል ፎርማት ክንጥቀም ኢና ማለት እዩ ክቡራት ተኸታተልቲ። ስለዚ 24 ስለዝኾነ 24 ኢና ማለት እዩ። እዚ ኣፕስቴት ኢልና ነዚ ኣፕስቴት። ስለዚ ዲስፕሌይ ዚስ እንድሕር ኢልኩም ከዚ ክልተ ኢንፎርሜሽን ኮንፊገር ጌርና ኒና ማለት እዩ። ስለዚ ሓደ ዲስክሪፕሽን ኣቕሚጥና ኢና። ዲስክሪፕሽን እንታይ የድልየና እንድሕር ኢልኩም፣ ዲስክሪፕሽን ብጣዕሚ ወሳኒ እዩ። ባይ ዘ ወይ ዲስክሪፕሽን ምቕማጥና ማለት ሓደ ብቐሊሉ ኣብ ኔትወርክ ሜንቴናንስ እና ትራብልሹት ክንገብር ከለና እዚ ኢንተርፌስ እዚ ናበይ እዩ ኮኔክት ዝኾነ፣ ናብ ISP ራውተር ድዩ ኮኔክት ኮይኑ ናብ ሕዚ ወይስ ናብ ካልእ ራውተር ድዩ፣ ዝሮ ዝሮ ናብ ስዊች ድዩ ናብ ፋየርዎል ወዘተ ዝብል ነገር ግልፂ ይገብረና ኣሎ። ኔትወርክ ትራብልሹት እና ሜንቴናንስ ክንገብር ከለና ዲስክሪፕሽን ምህላው ብጣዕሚ እዩ ዝጠቕመና ክቡራት ተኸታተልቲ። ካብኡ IP ኣድረስ ኣቕሚጥና ኔና ማለት እዩ። IP ኣድረስ and this is the subnet mask ኣቕሚጥና ኔና ማለት እዩ። ኣብኡ ኣለኹም ካልእ ኢንፎርሜሽን ኣብ ከዚ ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም፣ ያው ዓንቶ ዝረእኹሞ ካልእ እዩ ክቡራት ተኸታተልቲ። ኣብዚኣ ሕዚ ኣነ ኣሳይን ትብል ነይራ። ስለዚ ከዚ እታ IP ኣድረስ መፂኣኒ እያ። እዚኣ እውን ኣፕ ኮይነና ክልቲአን ማለት እዩ። ስለዚ ኣፕ እንድሕር ፕሮቶኮል ኣፕ፣ ፊዚካል እውን ኣፕ እንድሕር ኮይኑ ኢንተርፌስ ወርኪንግ ፋንክሽናል እዩ ማለት እዩ። ናይ ሕዚ ማኑዋሊ ሻት ዳውን እንድሕር ጌርና፣ ሻት ዳውን እንድሕር ኢልና ማኑዋሊ ማለት እዩ። እዚ እንታይ ኢና ኮንሶል ሜሴጅ ዲስፕሌይ ጌርና ንሕዚ ማለት እዩ። ስለዚ it says interface gigabit ethernet 0/0/0 has entered to the down state ይብሎ ማለት እዩ። ስለዚ ዳውን እዩ ሕዚ። ስለዚ ዲስፕሌይ ኢልኩም፣ ሕዚ ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም እዚኣ ኣስተሪክ ዳውን እያ ማለት እዩ። ኣስተሪክ ዳውን እንድሕር ሃልያ ኩሉ ግዜ ክቡራት ተኸታተልቲ ኣድሚኒስትሬቲቭ ዳውን ማለት እያ። ኣብ ምኽንያቱ ኣብዚ እኒአኩም፣ ኣብዚ ሓበሬታ እኒአኩም ኣድሚኒስትሬቲቭሊ ዳውን ኮይኑ እኒአ ማለት ኔትወርክ ኣድሚኒስትሬተር እዩ ዳውን ገይርዎ እኒአ እዩ። እዚኣ ክትኾና እውን ስታንድ ባይ እያ ማለት እዩ። እዛ ኢንተርፌስ እዚኣ ስታንድ ባይ። እዚ ኣብ ዝቕፅል ቪድዮ ኣብ VRRP ዝብል ኮንሴፕት ቴክኖሎጂ ክንርኢ ከለና ክንሪኦ ኢና ብዕምቆት ክቡራት ተኸታተልቲ። ስለዚ ኣስተሪክ ካብ ዳውን ትብል ተሃልያ ኣድሚኒስትሬቲቭ ዳውን ምዃኑ ፈሊጥኩም ካብኡ ኣንዱ እዮም ትብሉ ኩሉ ግዜ ባይዘ ኣንዱ ሻት ዳውን ተይልኩም ናብ ነበረ ስቴት ይኸድሎ ማለት እዩ። ስለዚ ኣብ ስቴት ኮይዱ ነው። ስለዚ ቸክ ምግባር ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም ከም ብሓድሽ ኣፕ ኮይኑ ማለት እዩ። ኦኬ፣ ንኣብነት ሕዚ ንበል እሞ እታ IP ኣድሬስ ዘቐመጥናዮ IP ኣድሬስ ማለት እዩ። ዲስፕሌይ እዚ ማለት እንድሕር ተሰሓሕተ ኮይኑ እዚ ጌጋ እንድሕር ንኣብነት ሕዚ 10.10.1.1 ክንብል ነጥቢ 2 ተይልናዮ ንቕይሮ ወይ ክነጥፎ እንድሕር ደሊና እንታይ ንገብር? መጀመርያ እዚ ክነጥፎ እኒአና። እዚ ንምጥፋእ እንታይ ንገብር? ኣንዱ ክንጥቀም ኢና፣ ኣንዱ IP ኣድሬስ፣ ኣንዱ ዲስክሪፕሽን ንብል። ስለዚ ኣንዱ ኢልኩም ኣንዱ እዚኣ ኮፒ ንበላ ክቡራት ተኸታተልቲ፣ እዚኣ ኮፒ ንበላ። ኣንዱ ኢልኩም ኣንዱ IP ኣድሬስ እንድሕር ኢልኩም 10 ነጥቢ፣ ሕቶ ምልክት እንድሕር ዋላ ፅሒፍኩም IP ኣድሬስ ኣቕምጥ ኢሉና ኣሎ። 10.10.1.1 ሳብኔት ማስክ እውን ጥይቐና እዩ። ሳብኔት ማስክ እውን ጥይቐና። ስለዚ ዲስፕሌይ እዚ እንድሕር ኢልኩም የለ ክቡራት ተኸታተልቲ። ስለዚ ኮፒ ፔስት ንበሎ መትና ዓንቶ ኢንተር ንበሎ። ዲስክሪፕሽን ንምጥፋእ ተደሊና ኸ ኣንዱ ዲስክሪፕሽን ንብላ ማለት እዩ። ሕዚ እውን እዚኣ ኮፒ ጌርና ንሓዛ እሞ፣ እዚ እንድሕር ዲስፕሌይ እዚ ኢልኩም ዲስክሪፕሽን እዩ፣ IP ኣድሬስ እዩ። ስለዚ ኣንዱ ዲስክሪፕሽን እንድሕር ኢልኩም ይጠፍእ ኣሎ ማለት እዩ። እዚ ዲስፕሌይ እዚ እንድሕር ኢልኩም ክቡራት ተኸታተልቲ ዲስክሪፕሽን ዝበሃል የለ። እዚ ኮፒ ፔስት ንጥቀሞ ዲስፕሌይ እዚ ኢና ንውድእ ማለት እዩ። ኦኬ፣ ስለዚ ናይ ኣብዚ ዝረኣናዮ how to ሪስታርት እንድሕር ትገብርዎ ደሊኹም እቲ ኢንተርፌስ ድማ ሪስታርት ኢኹም ትፅሕፉ። ሪስታርት ብምባል እውን ትብልዋ ትኽእሉ ኢኹም ክቡራት ተኸታተልቲ። ሪስታርት ማለት እዩ። እዚ ሪስታርት፣ እቲ ኢንተርፌስ ሪስታርት ምግባር ተደሊኹም ሪስታርት ኢልኩም ትፅሕፉ ትኽእሉ ኢኹም። እታ ኮማንድ ማለት እዩ ክቡራት ተኸታተልቲ። ስለዚ ኦኬ፣ ስለዚ ብኻሊእ መንገዲ ድማ ኖትፓድ ተጠቐምኩም እውን ኮንፊገር ምግባር ትኽእሉ ኢኹም፣ ክቡራት ተኸታተልቲ። እንታይ ኢኹም ትገብሩ ኣብዚ? እቲ ኮንፊገሬሽን ፋይልኩም መጀመርያ ብኖትፓድ መልክዕ ተዘጋጅዎ እሞ ትሰርሕዎ ስራሕ። ንኣብነት ሕዚ ናይ ራውተር 2 ህዝቢ ከምኡ ኢና ክንሰርሓ ማለት እዩ። መጀመርያ ሲስ ኔም፣ ዲቫይስ ኔም ማለት እያ። ART ኢለያ እኒአኹም። ካብኡ ኢንተርፌስ ክንኸይድና ናብ ጊጋቢት 0/0/0 ዲስክሪፕሽን ይኹን እንጂ ናብዚ this interface is connected to, sorry, connected to gigabit ethernet 0/0/0 of AR1 ማለት እዩ። ካብ IP ኣድረስ ኢልኩም ኣብዚ 10.10.1.2፣ 24 ማለት 255.255.255.0 ማለት እዩ። እዚ ኣቐሚጥና ኢና ማለት እዩ። ክቡራት ተኸታተልቲ፣ እዚ ኮፒ ፔስት ኢልኩም ተወሲድኩም እውን ኮፒ ፔስት እንድሕር ኢልኩም ኣብ ራውተር 2 ከድሙ መጀመርያ እንታይ ንገብሮ? እዚ ክሊር ንገብሮ እሞ ክቡራት ተኸታተልቲ፣ ካብ ግሎባል ቪው ክትኸዱ እኒአኩም ፔስት እንድሕር ኢልኩም ኢሚዲየትሊ ያው እንታይ ተቐይርና? ዲቫይስ ኔም ተቐይርና። ኣብ ኢንተርፌስ ጊጋቢት ኢተርኔት 00 ኣቲና እኒና። እቲ ኢንተርፌስ ኣፕ ስቴት ኮይኑ ማለት IP ኣድረስ ኮንፊገር ተገይሩ ማለት እዩ። ዲስፕሌይ እዚ እንድሕር ኢልኩም ዲስክሪፕሽን ተቐሚጡ እኒአ፣ IP ኣድረስ እውን ኣቐሚጥና እኒና ማለት እዩ። እዚ ቸክ ንገብሮ ንኽእል። ዲስፕሌይ IP ኢንተርፌስ ብሪፍ እንድሕር ኢልኩም ኣብዚ እውን ያው ተቐሚጥና እኒአ ማለት እዩ። ተመሳሳሊ ሻት ዳውን እንድሕር ትገብርዎ ደለኩም ሻት ዳውን ኢልኩም ትፅሕፉ ትኽእሉ ማለት እዩ። ንምምላስ ዘለኩም ኣንዱ ሻት ዳውን ትብልዎ ማለት እዩ። Display IP interface brief፣ display IP interface brief እንድሕር ኢልኩም። ስለዚ ብከምዚ መልክዕ፣ ስለዚ ኣብ ስዊች ይኹን ፋየርዎል ይኹን ዝኾነ እቲ ዲቫይስ ማለት እዩ፣ IP ኣድረስ ኣሳይን ክንገብር ወይ ድማ ኮንፊገር ክንገብር ከለና ብከምዚ መልክዕ ኢና ኮንፊገር ንገብሮ ማለት እዩ ክቡራት ተኸታተልቲ። ካብኡ እንታይ ኢና ንገብር ሕዚ? Display current configuration፣ current ኣብዚ ኩዊት ንበላ ማለት እዩ ክቡራት ተኸታተልቲ፣ ኩዊት። ሕዚ ኣብዚ ኩዊት እንድሕር ኢልና ሓደ ለቨል ኢና። ከዛ ኣብ ኢንተርፌስ ቪው ኢና እኒና። ስለዚ ካብ ኢንተርፌስ ኩዊት እንድሕር ፅሒፍና ናብ ግሎባል ቪው ኣቲና ማለት እዩ። ሕዚ ኩዊት ምስ በልናዮ ኣብ ግሎባል ቪው እኒና ማለት እዩ። መሊስና ሓደ ኩዊት እንድሕር ኢልና እውን፣ ኩዊት እንድሕር ኢልና ሕዚ ናብ ዩዘር ቪው ወፂና እኒና ማለት እዩ። ካብ ክልተ ስቴፕ ክልተ ግዜ ኩዊት ላበልና ንፅሕፍ ግን ቀጥታ ናብ ዩዘር ቪው ንምኻድ እንድሕር ደሊኹም እንታይ ክትብሉ ትኽእሉ ኢኹም? ሪተርን ኢልኩም ክትፅሕፉ ትኽእሉ ኢኹም ብሓደ ግዜ ክቡራት ተኸታተልቲ። ስለዚ ኣፈላላይ ከሪአኩም፣ system view interface gigabit /0 እንድሕር ኢልኩም ሕዚ ኢንተርፌስ ቪው ማዕረ ኢና ንሓቂ። ኣንቶ ክልተ ግዜ ኩዊት ኢልና ናብ ዩዘር ቪው በፂሕና ነርና። ሕዚ ግን ሪተርን ኢልና ብሓደ ግዜ ናብ ዩዘር ቪው ክንወፅእ ኢና ማለት እዩ፣ ሓደ ግዜ ማለት እዩ። ስለዚ ሪተርን እንድሕር ኮይኑ ካብ ዝኾነ ይኹን ሌቨል ማለት እዩ፣ ኢንተርፌስ ሌቨል ይኹን ፕሮቶኮል ሌቨል ይኹን ዳይሬክትሊ ማለት ናብ ዩዘር ቪው ይወስደና ማለት እዩ፣ ወይ ናብ ዩዘር ሌቨል ይወስደና። ኩዊት ተኾይኑ ግን ሓደ ሌቨል ኢና፣ ሓደ ሌቨል፣ ሓደ ሌቨል ኣፕ ላበልና ንኽእል ማለት እዩ። ካልእ ሎማዓንቲ ዘርእየኩም ካሊእ ፕሮቶኮል፣ ብጣዕሚ ዝገርም ፕሮቶኮል ማለት እዩ። ሕዚ ንበል እሞ፣ ንበል ንስኻትኩም ኣብ ዝኾነ ካምፓኒ ኔትወርክ ኣድሚኒስትሬተር ኮይንኩም ትሰርሑ ኣለኹም ንበል እሞ። ስለዚ ንኣብነት ሕዚ ብዙሕ ኮኔክቲቪቲ ክህሉ ይኽእል ኣብቲ ኔትወርክ። ንኣብነት ሕዚ እዚ ራውተር እዚ ንበል እሞ፣ እዚ ራውተር እዚ ምስ ራውተር 2 ብክንደይ ኢንተርፌስ፣ በበየናይ ኢንተርፌስ ኮኔክት ኮይኑ እኒሆ ዝብል ነገር እንድሕር ትርእዩ ደሊኹም፣ ወይ ድማ ካሊእ ንኣብነት ሕዚ ኣብዚኣ ስዊች እንድሕር ሃልዩ ካብዚ ራውተር እዚ ወፂኡ ናብ ስዊች ኮኔክት እንድሕር ኮይኑ፣ ኦኬ፣ እቲ ኮኔክቲቪቲ ንኣብነት ሕዚ ራውተር 1 ብጊጋቢት ኢተርኔት 0/0/0 ምስ AR2 ጊጋቢት ኢተርኔት 0/0/0 ኮኔክት ኮይኑ፣ ብጊጋቢት ኢተርኔት 0/0/1 ምስ ጊጋቢት ኢተርኔት 0/0/1 ናብ ስዊች ድማ ኮኔክት ኮይኑ ምናምን ላለ ንክነግረና ማለት እዩ። ሕዚ ንኣብነት እንታይ ኢና ንገብር ኣብዚ ክቡራት ተኸታተልቲ፣ ዘርእየኩም። ኦኬ። ኣብ ራውተር 2 ማለት እዩ። LLDP ኢናብል እንድሕር ኢልኩሞ፣ LLDP ኢናብል ማገሮ እዚ። ኣብዚ እውን LLDP ኢናብል እንድሕር ኢልኩሞ፣ ካብኡ እንታይ ንገብር? Display LLDP neighbor brief እንድሕር ኢልኩሞ፣ እዚ ክቡራት ተኸታተልቲ፣ ብጣዕሚ እዚ ኔይበር ሪሌሽንሽፕ ማለት እዩ። ኔይበር ሪሌሽንሽፕ ከም ዝኾኑ ኣብዚ እቶም ስቴፓት ይነግረና ኣሎ ማለት እዩ። ሕዚ ካብዛ ኢንፎርሜሽን እዚኣ ትረኽቡ፣ ትረኽቡ ብደንቢ እንተኽረአይኩም፣ እንታይ ኢና ንረክብ? ሕዚ ኣብዚኣ ኣብ AR1 እኒሄና ሓቂ። ስለዚ ሎካል ኢንተርፌስ ና ራውተር 1 ማለት እዩ፣ ጊጋቢት ኢተርኔት 0/0/0 ማለት እዩ። ኔይበር ዲስከቨሪ ምስ AR2 ኔይበሩ ኮኔክት ዝኾነሉ ማለት እዩ፣ ምስ AR2 ምዃኑ። ካብኡ ብክንደይ ኢንተርፌስ? ካብ ራውተር 1 ብጊጋቢት ኢተርኔት 0/0/0 ወፂኡ ምስ ናይ ራውተር 2 ኢንተርፌስ ጊጋቢት ኢተርኔት 0/0/0 ኮኔክት ኮይኑ እኒሆ ማለት እዩ። ኦኬ፣ ስለዚ ብከምዚ መልክዕ ኮኔክቲቪቲ ዘ ሆል እቲ ጠቕላላ ኮኔክቲቪቲ ክትፈልጡ ትኽእሉ ኢኹም ማለት እዩ። ኮምፕሌክስ ኔትወርክ እንድሕር ኮይኑ ብጣዕሚ ጠቓሚ LLDP ኢናብል ምግባር ማለት እዩ ክቡራት ተኸታተልቲ። ብርክት ዝበለ ሓበሬታ ርኢና ኣለና ኣብዚ። ካብኡ ቀፂልና እንታይ ኢና ክንኸይድ ክቡራት ተኸታተልቲ? ስለዚ ላብተን ኮምፒውተራት ክንኸይድና ማለት እዩ። ስለዚ ያው ሴቭ ንገብሮሞ፣ ሴቭ ኢልኩም፣ ኣብ ዝኾነ ሴቭ እንድሕር ኢልኩሞ ኣይሰርሐልኩም ክቡራት ተኸታተልቲ። ስለዚ እንታይ ኢና ንገብር? ክንወፅእ እኒና ኣብዚ ሴቭ በልዎ፣ ሴቭ፣ ሴቭ፣ የስ፣ የስ ንበሎ ኣብዚ። ራውተር 1 እውን ከምኡ ኩዊት ኤንድ ሴቭ፣ ሴቭ በልዎ፣ የስ፣ የስ ንበሎ እዚ ሴቭ። ስለዚ እንታይ ንገብር ኢና ሕዚ? ፒንግ ክንገብር ኢና ማለት እዩ። ስለዚ ፒንግ ኮኔክቲቪቲ ቸክ ክንገብር ኢና። ስለዚ ፒንግ ኢልኩም፣ ፒንግ ሕቶ ምልክት እንድሕር ኢልኩም፣ ከምዚ ዓይነት መማረፂ እንድሕር ረኺብኩም ክቡራት ተኸታተልቲ፣ ዳሽ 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 ሞር ዳሽ ዳሽ ዝብል ተሃልዩ ማለት እዩ። ስቶፕ፣ ስፔስ ስፔስ ላፀቐጥኩም ዝተረፉ መማረፅታት ትርእይዎም ትኽእሉ ኢኹም ማለት እዩ። እዚ እታ ናይ መጀመርያ ኢና ክንጥቀም ሎማዓንቲ ማለት እዩ። ፒንግ IP ኣድረስ ክነቕምጥ ኢና። እዚ ማይነስ እንታይ ይጠቕመና ከርእየኩም እየ ማለት እዩ ክቡራት ተኸታተልቲ። ስለዚ ፒንግ ኢልኩም፣ ፒንግ፣ ንኣብነት ካብ ራውተር 1 ናብ ራውተር 2 ኣብዚ IP ኣድረስ ክነቕምጥ ኢና። ናይ መን IP ኣድረስ? ናይ ራውተር 2 ማለት እዩ። 10.2። እዚ ፒንግ፣ የስ። እዚ ፒንግ ሳክሰስ ምዃኑ ርኢና ኣሎ ማለት። ስለዚ እዚ እንድሕር ኩሉ ግዜ ፒንግ ጌርኩም ማለት እዩ፣ ከምዚ መሰጅ እንድሕር መፂኹም ኮኔክሽንና ሳክሰስ እዩ ማለት እዩ። ስለዚ ኮኔክቲቪቲ ትኽክል እዩ ማለት እዩ። ስለዚ እዚኦም ሓሙሽተ ፒንግ፣ ባይ ዲፎልት ፋይቭ ፒንግ ፓኬት ኣር ሰንት ማለት። ስለዚ ሓሙሽተ ፒንግ ፓኬት ጥራሕ ኢና ንልእኽ ባይ ዲፎልት። ዚስ ኢዝ ዘ ዲፎልት፣ ግን ንሕና ሕዚ ንውስኽ ንኽእል ንቕንስ ንኽእል ማለት እዩ። ሕዚ ንኣብነት ኣይ 10 ኢና ንደሊ እንድሕር ንብል ኮይና ሕዚ እንታይ ንገብር? ናምበር ኦፍ ፓኬት፣ ናምበር ኦፍ ፒንግ ፓኬት ንምውሳኽ ማይነስ ሲ ትብሉ እሞ ማይነስ ሲ ካብኡ ናምበር ኦፍ ፒንግ ፓኬት ትልእኽዎ ትደልዩ 100 ተኾይኑ 100፣ 10 ተኾይኑ 10፣ 10 እንድሕር ኢልናዮ 10 ግዜ ትልእኽ፣ 10 ግዜ ትቕበል ማለት እዩ። ምክንያቱ ሪኩዌስት ሪፕላይ እዩ። ሕዚ 10 ግዜ ሰዲድና 10 ግዜ እውን ሪፕላይ ረኺቡና ማለት እዩ። ኣብ 100 ተኾይኑ 100 ኢልኩም ትፅሕፉ እዚኣ ማለት እዩ። ክቡራት ተኸታተልቲ ማይነስ ትብሉ እዚኣ 100 ትብልዋ ማለት እዩ። ስለዚ ኣብዚ TTL እኒኦ፣ ቶታል ታይም ቱ ሊቭ እዩ። እዚ ሉፕ ንኸይፍጠር ንምክልኻል ይጠቅም ማለት እዩ። 255 ላቐነሰ ላቐነሰ ይኸድ ማለት እዩ። ክቡራት ተኸታተልቲ፣ ሶ ኣብዚ እንታይ ርኢና ኣለና? ፒንግ እውን ከመይ ጌርና ፒንግ ከም ንገብር ማለት ኮኔክሽን። ስለዚ ካብ ራውተር 1 ናብ ራውተር 2 ብትኽክል ኦን ዘ ሴም ኔትወርክ ኦን ዘ ሴም ታይም ማለት እኒኦ ማለት እዩ። ፒንግ ሳክሰስ እዩ ኮይኑ እኒኦ ማለት ክቡራት ተኸታተልቲ። ስለዚ ናምበር ኦፍ ፒንግ ፓኬት ስፔሲፋይ እንድሕር ትገብሩ ዘለኹም ማይነስ ኢልኩም እዘን ትደልይዎ ማለት 100 ኢልኩም 100 ኢልኩም 100 ግዜ ይልእኽ ማለት እዩ። ክቡራት ተኸታተልቲ፣ እዚ ምቁራፅ ኮንትሮል ሲ ትፀቕጡ ትኽእሉ ኢኹም። ምቁራፅ እንድሕር ተቋርፅዎ ዘለኹም ኮንትሮል ሲ ትፀቕጡ። ካብ ዲስፕለይ ሴቭድ ኮንፊገሬሽን እንድሕር ኢልኩም ሕዚ ሴቭ ስለ ዝገበርናዮ ከርእየና እዩ ማለት እዩ። ሕዚ እንታይ ኮንፊገር ጌርና ነርና? ዲስክሪፕሽን ኣቕሚጥና ነርና፣ ኢንተርፌስ ጊጋቢት 0/0/0፣ IP ኣድረስ ኣቕሚጥና ነርና ማለት እዩ። ዲቫይስ ኔም ቀይርና፣ LLDP ኢናብል ጌርና ነርና፣ ዲቫይስ ኔም ቀይርና ነርና ማለት እዩ። ሕዚ ኤክስፖርት ትገብርዎ ትኽእሉ ኢኹም። እዚ ኤክስፖርት ምግባር ይከኣል፣ ኢምፖርት ምግባር ይከኣል ማለት እዩ። ስለዚ ኢምፖርት ንገብር ተኾይና ፓወር ኦፍ ላሃለ እቲ ዲቫይስ እዩ። ኤክስፖርት ክንገብሮ ተኾይና ግን ፓወር ኦን ክኾን እኒኦ ማለት እዩ። ስለዚ ኤክስፖርት ምግባር ራይት ክሊክ እዚኣ ትገብሩ፣ ኤክስፖርት ኮንፊገሬሽን ትብልዋ። ግን ኤክስፖርት ትገብሩ ትኾኑ ለለ ሴቭ ትገብርዎ መጀመርያ ማለት፣ መጀመርያ ሴቭ ትገብርዎ እኒኦኩም። ካብኡ ደስ ዝብለኩም ቦታ ከይድኩም ስፔሲፋይ ጌርኩም ሴቭ ትገብርዎ ማለት እዩ። ክቡራት ተኸታተልቲ፣ ዘይመስል ካብ ቀፂልና ናብዘን ኮምፒውተራት ክንኸይድና ኣብዚኣ ራይት ክሊክ ገበሩ፣ ሴቲንግ ዝብል ክሊክ ገበሩ። ክቡራት ተኸታተልቲ፣ እዚ ይመፀልኩም ኣብዚ ቦክስ ክመፅእ እዩ። ካብኡ ሓሙሽተ መማረፂ እኒኦ። ኣነ ሕዚ ቤዚክ ኮንፊገሬሽን፣ ኮማንድ እኒኦ፣ ማልቲካስት ፓኬት ማለት፣ እዚ ማልቲካስት ፓኬት ኮንፊገር ምግባር ዝጠቕመና እዩ። ንሮም ኣይንሪኦን። ካብ UDP ፓኬት እኒኦ፣ ኮንሶል ማለት፣ ኮንሶል እውን ፀኒሕና ክንሪኦ ኢና። ኣብዚ ናብ ዋናና እዚኣ ኢና ክንጥቀማ። ኣብዚ ሆስት ኔም ምቕማጥ ትኽእሉ ኢኹም። እዚ ናብ ሕዚ ኮምፒውተር 1፣ ኮምፒውተር 1 ንህና። ካብ ማክ ኣድረስ ናይ ኮምፒውተር 1 ማለት እዩ። ካብ IPv4 ኢና፣ IPv6 ኣይኮና ክንጥቀም፣ IPv4 ኢና ክንጥቀም። ስለዚ ኣብ ስታቲክ ክሊክ ግበሩ ክቡራት ተኸታተልቲ። ኣብ ስታቲክ ምስ ትቐርቡ ካብ IP ኣድረስ ኣቕምጡ። 192.168.1.1 ጸሓፉ። ካብ ሳብኔት ማስኩም /24 ማለት እዩ። ካሊእ ከም ዘሎ ካብ ኣፕላይ በልዎ፣ ኣፕላይ። ካብ ቸክ ንምግባር እዚ ኮንፊገር ዝገበርናዮ IP ኣድረስ IP ኮንፊግ፣ IP ኮንፊግ ኢልኩም ትጽሕፉ ትኽእሉ ኢኹም ክቡራት ተኸታተልቲ። ስለዚ IP ኮንፊግ ምስ በልኩም እቲ ዘቕመጥናዮ፣ ንኣብነት ሕዚ IPv4 ኣድረስ ኣቕሚጥና እኒና፣ ሳብኔት ማስክ ኣቕሚጥና፣ ፊዚካል ኣድረስ፣ ማክ ኣድረስ እውን ነጊርና ኣለና ማለት እዩ ክቡራት ተኸታተልቲ። ስለዚ ፒንግ ንገብር ኢና ጸኒሕና። ናይ ኮምፒውተር 2 እውን ከምኡ ያው ተመሳሳሊ እዩ። እዚኣ ኮምፒውተር 2 ኢና ኢና፣ እዚኣ ማክ ኣድረስ ናይ ኮምፒውተር 2 ማለት እዩ። እዚ እውን ኣፕላይ ክንገብሮ ኢና። ካብኡ ቸክ ንገብሮ ሕዚ IP ኮንፊግ ኢልኩም ቸክ ትገብሩ ትኽእሉ ማለት እዩ ክቡራት ተኸታተልቲ። እዚ እውን ያው ብትኽክል መፂኡና ማለት እዩ። ስለዚ ኮሚኒኬሽን ካፕቸር ንምግባር ኣብዚ ኣፍታ ንደልያ ሕዚ ካብ ኮምፒውተር 1 ናብ ኮምፒውተር 2 ፒንግ ክንገብር ኢና። ስለዚ ካፕቸር ክንገብር ኢና። ኣብዚኣ ራይት ክሊክ ግበሩ፣ ራይት ክሊክ ካብኡ ስታርት ዳታ ካፕቸር በልዋ። ስታርት ዳታ ካፕቸር ምስ በልኩማ፣ ኣብዚ ANSP ሕዚ ብጣዕሚ ዓብዪ ሶፍትዌር እዩ። ANSP ናይ ባዕሉ ዝኾነ ዋየር ሻርክ ኣለዎ እዩ። ስለዚ ዋየር ሻርክ ምስኡ ተፃዒኑ ስለ ዝመፅእ ያው ይኸፍቶ ኣሎ ክቡራት ተኸታተልቲ። ያው ምስኡ ተፃዒኑ ስለ ዝመፅእ ምስ ከፈተ በቃ ካፕቸር ክንገብር ኢና ማለት እዩ ክቡራት ተኸታተልቲ። ስለዚ ነፃ እኒኦ፣ ሕዚ ምንም ፒንግ ኣይገበርና። ስለዚ ኮኔክቲቪቲ ሕዚ ክንሞክር ኢና፣ ካብ PC 1 ናብ PC 2 ፒንግ ንገብር ኢና ማለት እዩ። ፒንግ ኢልና 192.68.1.3 ካብ ማይነስ ቲ ኣንሊሚትድ ናምበር ኦፍ ታይም ማለት እዩ። እንድሕር ደለኹም ያው ሕዚ ኢንተር በልዎ። የስ፣ እዚ ሓሙሽተ ፒንግ ፓኬት ማለት እዩ። ፒንግ ፓኬት ይኽና እኒና። እዚ ንርእዮ እስኪ ጣውት ሕቶ። የስ፣ እቲ ይመስል ክቡራት ተኸተልቲ። እዚ ናይ መጀመርያ ማለት እዩ። ጠቕላላ 12 እኒና፣ 12 ብኸመይ 12 ኮይኖም ዝብል ነገር ክንሪኦም ኢና። እቲ ናይ መጀመርያ ላየር 2 ኢና እኒና። ስለዚ መጀመርያ ብኣርፕ ሪኩዌስት እዩ። ኣርፕ ሪኩዌስት ኢዝ ባይ ዲፎልት ብሮድካስት ማለት እዩ። ብሮድካስት ምክንያቱ እቲ PC 1 ብሮድካስት ፓኬት ኣርፕ ሪኩዌስት ይልእኽ። ካብኡ እንታይ ኢሉ ኣሎ? Who has 192.168.1.3 tell ኣነ 192.168.1.1 IP ኣድረስ ዘለኒ ምስ እዚ ምስ 192.168.1.3 IP ኣድረስ ዘለዎ ኮሚኒኬት ክገብር ይኽእል እየ። ማክ ኣድረስ ዝነግረኒ መን እዩ ኢሉ ይጥይቕ ኣሎ ማለት እዩ። ብሮድካስት ቱ ኤቭሪዋን ማለት እዩ። ኣርፕ ሪኩዌስት ብሮድካስት፣ ኣርፕ ሪፕላይ፣ እዚ ኣርፕ ሪፕላይ እዩ። ስለዚ ዩኒካስት እዩ። This is unicast፣ እዚ ዩኒካስት እዩ። ስለዚ ዩኒካስት ስለ ዝኾነ ያው ኦኬ ኣይ ኣም ኢሉ መሊስሉ እኒኦ። 192.168.1.3 ዘለኒ ኣነ እየ፣ ማይ ማክ ኣድረስ ኢዝ ዲስ ኢሉ መሊስሉ እኒኦ ማለት እዩ። ስለዚ እዚኣን ክልቲአን ካብኡ ምስ ተራኸቡ ድሓር ሪኩዌስት ልኢኹልና ICMP ማለት እዩ። ፓኬት ICMP ሪኩዌስት ልኢኹሉ፣ ካብኡ ሪፕላይ ረኺቡ እኒኦ። እሱ እውን ሪኩዌስት ልኢኹ ሪፕላይ ረኺቡ እኒኦ። ሪኩዌስት ገይሩ ሪፕላይ ረኺቡ፣ ሪኩዌስት ሪፕላይ ሪኩዌስት ሪፕላይ፣ ፋይቭ ሪኩዌስት ፋይቭ ሪፕላይ ማለት ሓደ ክልተ ሰለስተ ኣርባዕተ ሓሙሽተ ሪኩዌስት ሓሙሽተ ሪፕላይ፣ ሓደ ክልተ ሰለስተ ኣርባዕተ ሓሙሽተ ማለት ጠቕላላ 10 ማለት እዩ። ክቡራት ተኸታተልቲ፣ ያው ብዝበለፀ ናይ ዋየር ሻርክ ያው ባዕልኩም ክተንብብዎ እየ ሪከመንድ ዝገብረኩም ማለት እዩ። ስለዚ ኣብዚኦም ዘለዉ ኢንፎርሜሽናት እውን ንኣብነት ሕዚ እዚ ኢተርኔት 2 ማለት ላየር 2 ማለት እዩ። ላየር 2 ብኣይፒ ኣድረስ ኣይኮን፣ ብማክ ኣድረስ ማለት። ስለዚ ሶርስ ማክ ኣድረስ፣ ደስቲኔሽን ማክ ኣድረስ ማለት እዩ። ኣብዚ እኒአኩም ክቡራት ተኸታተልቲ ማክ ኣድረስ፣ ደስቲኔሽን ሶርስ ማክ ኣድረስ ኣብዚ እኒአና ደስቲኔሽን ማክ ኣድረስ ማለት እዩ። IPv4 ማለት IPv4 ታይፕ፣ IPv4 IP ቨርዥን 4 ማለት እዩ። ኦኬ፣ IPv4 ቨርዥን 4 እዩ። ሶርስ IP ኣድረስ ኢዝ ደስቲኔሽን IP ኣድረስ እኒኦ። ሄደር ሌንግዙ 20 ባይት፣ 20 ባይት እኒኦ ምዃኑ፣ ፍላክስ፣ ታይም ቱ ሊቭ 128 ወዘተ ዝብሉ፣ ቸክሳም ወዘተ ዝብሉ ነገራት እኒኦኩም። ICMP ፕሮቶኮል ንምልከት ተደለኹ ድማ ታይፕ 0 ኢኮ ፒንግ ሪፕላይ ማለት እዩ። ቸክሳም፣ ስታተስ ወዘተ ዝብሉ እዚኦም ብዕምቆት ኣብቲ ባዕልኩም ኣንብብዎም ክቡራት ተኸታተልቲ። ስለዚ ያው ብዋንነት ሎማዓንቲ እንታይ ርኢና ኣለና? ብርክት ዝበለ ሓበሬታ ርኢና ኣለና ክቡራት ተኸታተልቲ። ስለዚ ያው እቲ ናይ ሎማዓንቲ ትምህርቲ እዚ ይመስል። ያው ትሓትዎ ነገር ማለት ዝኾነ ዓይነት ሕቶ ወይ ድማ ዝኾነ ዓይነት ርእይቶ እንድሕር ሃልዩኩም ኣብቲ ኮመንት ሴክሽን ናይዚ ቪድዮ እዚ ምፅሓፍ ትኽእሉ ኢኹም ማለት እዩ ክቡራት ተኸታተልቲ። ካሊእ ዝኾነ ዓይነት ሕቶ ንዓይ ክትጥይቑኒ ትደልይዎ ነገር እንድሕር ሃልዩኩም ድማ ኣብቲ ቪድዮ ሴክሽን፣ ኣብዚ ቪድዮ ናይዚ ቪድዮ እዚ ኮመንት ሴክሽን ፀሓፉለይ። እቲ ተሓተትኩሞ ሕቶ እንተበዝሐ ኣብ ውሽጢ 3 መዓልቲ፣ ኣብ ውሽጢ 3 መዓልቲ ክምልሰልኩም እየ ማለት እዩ። መብዛሕትኡ ኣክቲቭ ስለ ዝኾንኩ ኣብቲ ኢንተርኔት ኣክቲቭ እየ። ስለዚ ኣብ ውሽጢ 3 መዓልቲ ዝኸኣልክዎ መልሲ ንምሃብ ክምኩር እየ ክቡራት ተኸታተልቲ። ያው ስለ ዝተኸታተልኩምኒ የቐንየለይ እንዳበልኩ ላይክ፣ ሸር፣ ሳብስክራይብ ምግባር ከይትርስዑ። ሳብስክራይብ ምግባር ከይትርስዑ ክቡራት ተኸታተልቲ፣ ሳብስክራይብ ምግባር ከይትርስዑ። ኣብ ዝቕፅል ብኻሊእ ቪድዮ እስካብ ንራኸብ። ቻው ቻው።